ናይ ሎም መዓልቲ ኣርእስትና ብጥበብ ኣምላኽ ንመላለስ ዝብል እዩ። ጥበብ እንተሊካ ክትናገፍ ኢኻ። ኣሜን። ኢየሱስ ጎይታ እዩ። ሓደ መንእሰይ ክንርኢ ኢና። መንእሰይ እዩ ገሊጽዎ ዘሎ፣ ግን ነቶም ዓበይቲ ንዓና እውን ይምልከት እዩ። ጎይታ የሱስ ይባረኽ። ናብ ምሳሌ 7 ካብ ፍቕዲ 1 ከንብብ ክጅምር እየ። ኩልኻትኩም ድማ ምሳይ ኣንብቡ። ጎይታ የሱስ ይባረኽ። ብጎይታ በኢየሱስ ክርስቶስ ስም ነዚ ህያው ቃል ከነንብቦ እየ። ኣሜን። ወደየ፣ ንቓላተይ ሓልዎ፣ ንትእዛዛተይ እውን ኣባኻ ዕቖሮ። ንትእዛዛተይ ሓልዎ እሞ ብህይወት ክትነብር ኢኻ። ንሕገይን ከም መርዓት ዓይንኻ ሓልዋ። ናብ ኣጻብዕኻ እሰሮ፣ ኣብ ሰሌዳ ልብኻ እውን ጸሓፎ። ካብ ሰበይቲ እማትካ፣ ካብታ ልዙብ ቃላት እትዛረብ ጓና ሰበይቲ ምእንቲ ክበልሃካስ፣ ንጥበብ ሓብተይ ኢኺ በላ፣ ንኣእምሮ ኸኣ ኣመኔተ ኢልካ ስመያ። ኣብ መስኮት ቤተይ ኮይነ ብዓይኒ ርግቢ ኣሳጊረ ኣማዕደኹ። ኣብ ማእከል እቶም ዓያሱ ተመልከትኩ እሞ፣ ኣብ ማእከል እቶም መንእሰይ ልቢ ዘይብሉ ጎበዝ ርኤኹ። ንሱ ብኣደባባይ ኣብ ጥቓ ቆራና መገዲ ሓሊፋ ናብታ ቤታ እትወስድ መገዲ ኣበለ። ምድሪ መስዩ ጽልግልግታ ኮይኑ፣ ጸሊም ለይቲ ድቕድቕ ጸልማት ነበረ። እንሆ ኸኣ ሰበይቲ ክትቅበሎ መጸት፣ ክዳን ምንዝርና እተኸድነት፣ ልባ ተንኮለኛ። ንሳ ህውኽትን ቀላልን እያ፣ ኣእጋራ ኣብ ቤት ኣይዓርፍን። ሓንሳእ ኣብ ኣደባባይ፣ ሓንሳእ ኣብ ዕዳጋ፣ ሓንሳእ ኸኣ ኣብ ቃራና መንገዲ ኣድብያ ትጸንሕ። ሓዘቶ፣ ሰዓመቶ እውን፣ ዓይኒ ዓይኑ እናጠመተት ከኣ በለቶ፣ መስዋእቲ ምስጋና ከቕርብ ተመባጺዐ ነይረ እየ እሞ፣ ሎሚ መብጽዓይ ፈጸምኩ። ስለዚ ኸኣ ክቀባበለካ ገጽካ ክደልን መጻእኩ እሞ ረኸብኩኻ። ኣብ ላዕሊ ዓራተይ ፍራሽ ፈትሊ ግብጺ እተጠልፈ ዝንጉርጉር መንጸፍ ኣንጺፈሉ ኣለኹ። ነቲ ምድቃሰይ ከርበ ዓለወ ቀረፋ ነጺገሉ ኣለኹ። ሰብኣየይ ከረጺት ገንዘብ ኣብ ኢዱ ሒዙ ነዊሕ መገሻ ከይዱ እዩ እሞ ገዛ የሎን። ወርሒ ፍጹም ብርሃን ምስ ኮነት እዩ ንገዝኡ ዝምለስ እሞ፣ ንዓ ክሳዕ ዝወግሕ ብፍትወት ንርወ፣ ብናይ ፍትወት ምትሕቋፍ ባህ ይበለና። ብብዙሕ ጥበራ ኣስሓተቶ፣ ብልዙብ ከናፍር ሰሓበቶ። ከምቲ ናብ ማሕረዲ ዝኹብኮብ ብዕራይ፣ ከምቲ ዓሻ ፍላጻ ንኸብዱ ክሳዕ ዝስንጥቆ ብቕጽዓት ዝእሰር፣ ከምቲ ንጥፍኣቱ ነፍሱ ምዃኑ ከይፈለጠ ናብ መጻወድያ ዝሸቡብ ዑፍ ኮይኑ ብኡ ሰዓባ። እምበኣርሲ ደቀየ ስምዑኒ፣ ናብ ዘረባ ኣፈይ ከኣ ኣቕልቡ። ንሳ ንብዙሓት ወጊኣ ኣውዲቓቶም፣ ዝቐተለቶም ከኣ መሊኦም እዮም። ቤታ ናብ ውሻጠ ሞት ዝወርድ መገዲ ሲኦል እዩ እሞ፣ ንልብኻ ናብ ጎደናኣ ኣቢልካ ኣይተዘንብሎ፣ ብመገዳ ኸኣ ኣይትስሓት። ቅዱስ እግዚኣብሔር ኣምላኽና፣ ብጎይታ በኢየሱስ ክርስቶስ ስም ነቲ ህያው ስምካ ንባርኾ ኣለና። እግዚኣብሔር ኣምላኸ፣ እታ ሰማያዊ ዝኾነት ጥበብ ኣብ ልዕሊ ነፍሲ ወከፍና ከተቐምጥ እሞ፣ እግዚኣብሔር ኣቦ፣ ኣዚ ኣቐዲምና ንኹሉ ነገር ተዳሊና ምእንቲ ክንጸንሕ፣ ካብ መጻወድያ ናይ ጸልማት ንስኻ ምእንቲ ክትረድኣና፣ ብክርስቶስ ኢየሱስ ነፍሲ ወከፍና ምስትውዓል ክትበና ንጽሊ ኣለና። ከምቲ ሃዋርያ ጳውሎስ ንጢሞቴዎስ ዝበሎ፣ እግዚኣብሔር ኣእምሮ ክበካ እዩ እሞ ንኹሉ ድማ ከተስተውዕሎ ኢኻ ተባሂሉ ተጻሒፉ ዘሎ፣ ዘስተውዕል ልቢ ኣብ ነፍሲ ወከፍና ክትገብር፣ ብክርስቶስ የሱስ ብጥበብ ክንመላለስ ኣብዛ ምድሪ እዚኣ ሓይሊ ክትበና ይጽሊ ኣለኹ። እግዚኣብሔር ኣቦ፣ ብጌታ ብኢየሱስ ክርስቶስ ስም ብረቂቕ ብተፈላለየ መንገዲ ቃልካ ከምቲ ዝግባእ ኣብ ውሽጥና ኣትዩ ከይዓዪ ዝዋጋእ ዘበለ ኩሉ ጉልበት ጸልማት ድማ ክሰብሮ ይጽሊ ኣለኹ። እግዚኣብሔር ኣቦ፣ ምንጪ ናይ ኩሉ ጽቡቕ፣ ምንጪ ናይ ኩሉ ሓቂ፣ ምንጪ ናይ ኩሉ ፍጥረት፣ ምንጪ ናይ ኩሉ ብርሃን ንስኻ ኢኻ እሞ፣ ካብ ምንጭኻ እግዚኣብሔር ኣምላኸ ሎሚ ከተስትየና ብክርስቶስ ኢየሱስ እጽሊ ኣለኹ። ስለ ስምካን ስለ ጽድቅኻን ኢልካ እግዚኣብሔር ብመንፈስካ ብሓይሊ ብትብዓት እግዚኣብሔር ቃልካ ምእንቲ ክነግር ንባርያኻ ሓይሊ ክትቦ ድማ ይጽሊ። እግዚኣብሔር ኣቦ፣ እዚ ቃል እዚ ድማ እግዚኣብሔር ሰቢኽና ንኽንነብረሉ፣ እግዚኣብሔር ኣቦ ሰሚዕና ንኽንነብረሉ ሓይልን ጉልበትን ኣብ ነፍሲ ወከፍና ክትገብር ንጽሊ ኣለና። ኩሉ ክብሪ ንስኻ ውሰዶ፣ ብጎይታ በኢየሱስ ክርስቶስ ስም ኣሜን። ጎይታ ይባረኩም። ከፈሉ። ኢየሱስ ጎይታ እዩ። ልክዕ እዛ ኣብዚ ጽሑፍ ንሪኦ ዘለና፣ ከምቲ ብቐዳማይ ዝተማሃርናዮ፣ ንዓለም ምፍታው ማለት ንእግዚኣብሔር ምጽላእ ማለት ምዃኑ ክሊር ገሪልና እዩ። ኣብዚ ድማ ነዚ መንእሰይ ከም ኣመንዝራ ኮይና ትዛረቦ ዘላ፣ ብሓደ ሳይድ ከም ኣመንዝራ ጌርኩም ረኣይዎ፣ በቲ ሓደ ሳይድ ድማ ዓለም ምዃና፣ ዓለም ከመይ ጠባሪት ምዃና፣ ዓሽያ ከተናዱ ትውዕል፣ ዝተታለሉ ጥበብ ኣምላኽ ዘይብሎም ሰባት እያ ከተናዱ ትውዕል ማለት እዩ። ስለዚ ካብ ከምዚ ነገር እግዚኣብሔር ክበልሃና ክሕልወና እንድሕር ደኣ ኮይኑ፣ እታ ሰማያዊት ዝኾነት ጥበብ ክወሃበና ካብ ኣምላኽ ክንልምን ይግብኣና እዩ። ጥበብ እዩ ዘናግፈካ። ኣብ ቃል ኣምላኽ ክዛረብ ከሎ ኣብ ምሳሌ 30:24 እንታይ ይብለና ቃል ኣምላኽ? ኣብዛ ምድሪ እዚኣሲ ኣርባዕተ ንኡሳት ዝኾኑ እንስሳታት ኣለዉ ይብለና። ካብኣቶም ቀዳማይ ኢሉ እንታይ ኢልዎ? ጻጸ ይብለና። ድኹም ህዝቢ ይብለና። ግናኸ ቀለቡስ ብሓጋይ ይእክብ። ጥበበኛታት እዩ ኸኣ ዝብሎም ነርባዕቲኦም። ጊሐ ድማ ድኹማት ህዝቢ እየን፣ ግናኸ ኣባይተንሲ ኣብ ኣኻውሕ ይገብራ ይብለና። ሳልሳይ ድማ ኣንበጣ ንጉስ ዘይብሉ ግና ብኣገባብ ተሰሪዑ ይኸይድ ይብለና። እቲ ራብዓይ ድማ ጠበቕ ብኢድ ክትሓዝ ዝኽእል እዩ፣ ግናኸ ኣብ ኣደባባይ ነገስታት ይርከብ ይብለና። ስለዚ እዚኣቶም እንታይ ዝብለና ኣሎ? ጥበበኛታት እዮም። ንሕና ድማ ከነምልጥ እንድሕር ደኣ ኮይንና፣ ነቲ ኣብ ቅድሜና ዝመጽእ ዘሎ መዓልታት እንታይ ምዃኑ ስለ ዘይንፈልጥ ጥበበኛታት ኮይንና ከም ቃል ኣምላኽ ክንጸንሕ እዩ ዘለና ማለት እዩ። እዚ መንእሰይ እዚ ብሰንኪ ዕሽነቱ ካብቶም መንእሰያትሲ ልቢ ዘይብሉ፣ ልቢ ዘይብሉ ክብለኩም ከሎ እዛ ደም ትጭጉዕ ልቢ ይኾነን ዝዛረብ ዘሎ። ሓቀይ ዶ? ልቡማ ካብ ናህና ዓቢ ልቢ እኳ ነይርዎ ክኸውን ይኽእል እዩ። እንታይ ዝብል ዘሎ? ጥበብ ኣምላኽ ኣብ ውሽጢ ይነበሮን። ነቲ ቃል ኣምላኽ ብልክዕ ኣየስተውዕሎን ስለ ዝነበረ፣ ኣማዕድያ ምስ ረኣየቶ፣ እታ መንገዲ ዝሓዛ ድማ ናብ ቤታ እትመርሕ መንገዲ። ኩላህና ኣብ ጉዕዞ ኢና ዘለና፣ ግን ከ ናበይ ኢና ንመርሕ ዘለና? እቲ ንኸዶ ዘለና መንገዲ ሲ ናብ መን እዩ ዝመርሓና ዘሎ? ከነስተብህል ይግባኣና እዩ። ኢየሱስ ጎይታ እዩ። ናብ ዓለም ዝመርሕ መንገዲ ኣሎ፣ ናብ ቤት ኣምላኽ፣ ናብ እግዚኣብሔር ዝመርሕ መንገዲ ድማ ኣሎ። ናብ ጥፍኣትን ናብ ጽቡቕን ዝመርሕ መንገዲ ኣሎ ማለት እዩ። ሕጂ እቲ መንገድኻ ክተለሊ ኣለካ። ስለዚ ጥበብ ክህልወና ኣለዎ። ጎይታ የሱስ ይባረኽ። ኢየሱስ ጎይታ እዩ። ኣሜን። እስኪ ካብ ቃል ኣምላኽ ክንርኢ ኢና። ኣብ ምሳሌ 3:21፣ ወደየ፣ ነዚኣ ካብ ዓይንኻ ኣይትፍለያ፣ ንጥበብ ንምኽርን ተጠንቂቕካ ሕዘን። ረእይዎ ድብለና ኣሎ። ካብ ዓይንኻ ኣይትፍለየን፣ ንጥበብን ንምኽርን ኩሉ ሳዕ እንታይ ግበረን ኢኻ? ተጠንቂቕካ ሕዘን ይብለና ኣሎ። ኣብ ምሳሌ 11 ኩላህና እሞ ነውፅእ 30፣ ንምድሓን ህዝብኻ ሰባት ክትረብሕ እንተኾንካ ጥበብ ክህልወካ ኣለዎ። ኢየሱስ ጎይታ እዩ። ፍረ ጻድቕ ኦም ህይወት እዩ፣ ጥበበኛ ኸኣ ነፍሳት ይረብሕ። እስኪ ኩልኻትኩም ምሳይ በልዎ እዚ ዓው ኢልኩም። ፍረ ጻድቕ ኦም ህይወት እዩ፣ ጥበበኛ ኸኣ ነፍሳት ይረብሕ። እቲ ብጥበብ ዝመላለስ እዩ ነፍሳት ዝረብሕ፣ ንምድሓን ዝኸውን ማለት እዩ። ብርሃን ክኸውን ዝኽእል፣ ጨው ክኸውን ዝኽእል፣ እቲ ብጥበብ ዝመላለስ። ብጥበብ ክንመላለስ እግዚኣብሔር ይደልየና ኣሎ። ብፍላይ ኣብዚ ዘለናዮ ዘበን ብጥበብ ክንመላለስ ይግባኣና እዩ። ኣብዚ ምድሪ እዚ ብጥበብ ክንመላለስ ይግባኣና እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ኣብ ግብሪ ሃዋርያት እንድሕር ደኣ ርኢና፣ እቶም ሃዋርያት ነቶም ዲያቆናት ክመርጽዎም ከሎ መንፈስ ኣምላኽ ዘለዎምን እንታይ ዘለዎምን እዮም መሪጾም? ጥበብ ዘለዎም ሰባት እዮም መሪጾም። ስለዚ ጥበብ ዘለና ኣባኻትኩም እቶም ጽቡቕ ተመስከረሎምን መንፈስ ኣምላኽ ዘለዎምን ጥበብ ዘለዎምን ሃቡና እሞ ነቲ ስራሕ ድማ ይስርሕዎ ተባሂሉ። ስለዚ ጥበብ ክህልወና ከሎ ኢና ንሕና ኸኣ ስራሕ ኣምላኽ ክንሰርሕ ንኽእል። እንታይ ክብለኩም ደልየ? ብሓጺሩ ኣዘራርባ፣ ብቐሊሉ፣ ጥበብ ዘለዎ ሓደ ሰብሲ እንድሕር ደኣ ኣብ ስርሑ ዝተፈላለየ ነገር ይገብር ኣሎ፣ ንኣምላኽ ዘየኽብር ነገር ድሕሪ ኢሉስ ጥበብ ክህልዎ ኣለዎ። ካብቲ ነገር እንታይ ክገብር? እልይ ክብል ማለት እዩ። ኣብ ኢንተርነት ክትርኢ ከለኻ ንኣምላኽ ዘጸይፍ ባህ ዘየብል ነገር እንድሕር ደኣ በቲ ጎኒ ክሓልፍ ኣሎ፣ ጥበብ እያ ካብኡ እንታይ ትገብረካ? ኣየዋጽኣንን እየ ኢላ ትኣልየካ ማለት እዩ። ስለዚ ብጥበብ ክንመላለስ እዩ ዘለና። ዕሽነት ግና የጥፍኣና ማለት እዩ። ኣብ መጽሓፍ ቅዱስ ብብዙሕ ግዜ ጎይታና የሱስ ክርስቶስ ዓሻ ካብ ዝበሎ ነገር ኣብ ሉቃስ 24 ነቶም ክልተ ሃዋርያት ክኸዱ ከለዉ ምስ ተዛረቦም፣ ኣብ የሩሳሌም ብዝኾነ ነገር ዘይትፈልጥ ንስኻ ደኣ ጋሻ ዲኻ እንዳበሎም ብዛዕባ እንታይ ኢልዎም መጀመርያ፣ እንታይ ኢሉ ዝበሎም ንዓቶም መጀመርያ ነቢያት ዝተዛረብዎ ንምርዳእ ዝደንቆርኩም ዓያሹ። ሪኹም ነቲ ቃልሲ እንታይ ኮይኖም ዘንጊዖም ነይሮም። ከም ኣመንቲ ድማ ክንዝንግዕ ንኽእል ኢና። ሳኦል መንግስቱ ንዘለኣለም ክትከውን ዝግባእ ነበረት ብሰንኪ ዕሽነቱ። ኣብ ቀዳማይ ሳሙኤል 13:13 ድሕሪ ደኣ ርኢና፣ ሳሙኤል ድማ ንሳኦል በሎ፣ "ንስኻ ዓሽኻ፣ እቲ ኣምላኽ ዝበለካ ትእዛዝ ስለ ዘይገበርካዮ መንግስትኻ ካባኻ ተወሲዳ እያ" ኢልዎ። ብዕሽነት ድሕነትና ከነጥፍእ ንኽእል ኢና። ብዕሽነት እቲ እግዚኣብሔር ዝሃበና ቅብኣትን ጸጋን ከነጥፍእ ንኽእል ኢና። ብዕሽነት ጥበብ እንተደይብልና ማለት እዩ። ስለዚ ብዕሽነት ክንመላለስ ናይ እግዚኣብሔር ፍቓድ ኣይኮነን። ኣብ ማቴዎስ 7 ቃል ኣምላኽ ክዛረብ ከሎ እቲ ብልሂ ሰብ ነታ ቤቱ ኣብ ምንታይ ሰሪትዋ? ኣብ ከውሒ። እቲ ዓሻ ግን ኣብ ምንታይ ገይርዋ? ኣብ ሑጻ። እቶም ሰለስተ ጸላእቱ ምስ መጹ ምስ ደፍዋ ዓቢ ምውዳቕ ኮይኑ ይብለና ቃል ኣምላኽ። ስለዚ እንታይ ኢና ክንገብር ዘለና? ብዕሽነት ቤትና ክንሃንጽ የብልናን። ብጥበብ ኢና ቤትና ክንሃንጽ ዘለና። እሱ ድማ ኣብ ቃል ኣምላኽ ኣብ ክርስቶስ ኢና ክንትከል ዘለና ማለት እዩ። እተን ኣብ ማቴዎስ 25 ዘለዋ 10 ደናግል እተን ሓሙሽተ እንታይ ከም ዝነበራ እዩ ቃል ኣምላኽ ዝነግረና። እተን ጢነን ዝመልአ ለባማት ከም ዝነበራ ይነግረና ኣሎ። ኣለኹም ዶ ምሳይ? እተን ዓያሹ ግን ወሊዐን እየን፣ ላምበን ኣብሪሀን እየን፣ ግና ሪዘርቭ ዝኾነ ዘይቲ ኣብ ጢነን ኣይነበረንን። ቃል ኣምላኽ እንታይ ኢልወን? ዓያሹ ኢልወን። ስለዚ ኣብ ዘበን እዚ ድማ ንሕና ዓሻታት ኮይና ከይንርከብ፣ ነፍስና ጥበብ ከም ዘለዋ፣ ጥበብ ኣምላኽ ኣለዋ ድና ክንምርምር ይግባኣና እዩ። ኢየሱስ ጎይታ እዩ። ስለዚ ብዕሽነት ክንመላለስ ናይ እግዚኣብሔር ፍቓድ ኣይኮነን። ኢየሱስ ጎይታ እዩ። ኣሜን። ኣብ ሉቃስ 12:20 ኩላህና ንፈልጦ፣ ኦቨርታይም እናሰርሐ ሞርጎጁ ዝኸፈለ ሰብኣይ፣ ብኡ ከምኡ ስለ ዝርድኣኩም ኢለ እየ እምበር፣ ግራቱ ዝጸበቐሉ ማዕኸኑ ድማ ዘግፍሐ ሰብኣይ እዩ ዝብሎ። ንዓና ግን ምእንቲ ክርድኣና፣ እቲ ቋንቋ ናይ ሎሚ፣ ኦቨርታይም እንዳሰርሐ፣ ቸርች ጸሎት ምምጻእ እናገደፈ፣ ባይብል ስታዲ እናገደፈ፣ ደሓን እዚኣ ክገብራ እየ፣ ሞርገጀይ ክኸፍል እየ ኢሉ፣ ሞርገጁ ከፊሉ፣ ሓደ በለለይ። ናይ ማኪና ዕዳ ነይሩ፣ ናይ 30,000 ማኪና እዩ ገዚኡ። ኦቨርታይም ገይሩ፣ ዕድኡ ከፊሉ። ካልእታት ገለ ወጻኢታት ድማ እንታይ ገይርዎ? ሸፊንዎ። ሽዑ ኣብ ኣካውንቱ ዳርጋ ሰልዲ ክእከብ ምስ ጀመረ እንታይ ኢሉ? "ነፍሰይ" ኢልዋ። "ዓሪፍኪ ሪላክስ ግበሪ" ኢልዋ። "ደቅሲ፣ ቴሌቪዥን ፍላት ቲቪ እንዳረኣኺ በጥ በሊ ሕጂ። ሰላም ኮይኑ ምድሪ" ኢልዋ። እግዚኣብሔር ግን እንታይ ኢልዋ? "ኣታ ዓሻ፣ ንነፍስኻ ሎሚ ይደልይዋ ኣለዉ። እዚ ኩሉ ዝሰርሓኻያ ደኣ ንመን ክኸውን እዩ?" ነስተብህል። ኣያ ከተንብቦ ክጥዕም፣ ኣብ ህይወትካ መጺኻ ክትምርምሮ ከለኻ ግና ቀሊል ኣይኮነን። ኣብዚ እዋን እዚ the majority of us ንገብሮ ኢና ሕጂ። ንዑ ብዛዕባ ሰብኣይ ክትዕልል ግና ዋላ መልክዑ ከማን ስኢልኩሞ እኮ ትኾኑ፣ ዘይትፈልጦ ከሎ። ንነብስና ግን ኣብታ ቦታ እቲኣ ንእትዋ። ማዕረ ክንደይ ኢና እቲ ናይ ኣምላኽ ነገር ኣድሒርና፣ እቲ ቀዳማይ ዝወሃብ ኣብዚ ምድሪ ተራፊ ነገር እንገብር? ኣብ ቃል ኣምላኽ እንታይ ይብሎ መሲለን? ዓሻ እዩ ዝብለካ። ዓሻ። ካብ ዕሽነት ክንወጽእ እግዚኣብሔር ይደልየና ኣሎ ኣሕዋተይ። ካብ ዕሽነት እንተወጺና ኢና ንህዝብናን ንርእስናን ንረብሕ። ኢየሱስ ጎይታ እዩ። ስለ መገድና ክንፈልጥ ይግብኣና እዩ። እስኪ ናብቲ ቃል ክኸይድ፣ ናብቲ ናይዚ ሓውና። ኣመንዝራ፣ ካብ ኣመንዝራ ርሓቕ ማለት ካብ ዓለም ኣተሓሳስባ ርሓቕ እንከላይ ማለት እዩ። በቃ ዓለም ክንብል ከለና መቸስ ነቲ ግሎብ፣ ነቲ ክቢ ኣኾና ንዛረብ ዘለና። እንታይ ደኣ? ነቲ ኣብ ውሽጣ ዘሎ ሲስተም፣ ነቲ ኣትራክት ዝገብረካ፣ ጽቡቕ ዝመስል። ሓደ ሓደ ግዜ መንእሰያት፣ ብፍላይ ሕጂ እቶም ኣብ ክለብ ዝዕንድሩ ዘለዉ፣ ስቕ ኢሎም ከም ድላዮም ተፈንዮም ዝኸዱ ዘለዉ፣ ድሓር ናብ ጥፍኣት ዝሽምበቡ ዘለዉ ሰባት ክትርኢ ከለኻሲ እንታይ ክስምዓካ ክእል እዩ ማለት እዩ? ክትቀንእ ትኽእል ኢኻ። ዓለም ኣትራክት ትገብረካ፣ በቃ ጽቡቕ ዘሎ መስለካ። ላዕሊ ላዕሊኦም ተረኣኻ፣ ውሽጦም ከዓ ኣይትርእዮ። ተረዲእኩም ኣሎ? ኣሳፍ ናይ ኣምላኽ ሰብ ኣብ መዝሙር 73 ዝክርዎ ዶ? በቲ ዝገብርዎ ኣብ ዓለም ዘሎ ቅንኢ ምስ ቀነስ፣ ድሓር ግን ብር ምስ በለ እንታይ ኢሉ? "ዓሸኹ፣ ደንቂረ ድማ ነበርኩ። ኣብ ቅድሚኻስ ከም እንስሳ ኮንኩ" ኢልዎ። በቃ ሪኹሞ? እንታይ ግን ናይ ኣምላኽ ኣገልጋሊ ኣብ ቤት መቕደስ መንፈስ ኣምላኽ ትንቢት ዘምጽእ ሰብ እዩ ነይሩ። ግና ናይ ዓለም ነገር ምስ ረኣየ፣ ኣትራክት ምስ ገበረቶ፣ ኩሉ ነገር ኣካርኖ ምስ ረኣየ፣ ሃጢሮም ምዕጉርቶም ሙሉቕሉቕ ኢሉ ምስ ረኣየሲ እንታይ ኢሉ? "ወይ ኣነ ለይቲ ለይቲ እናተሳእኹ ንጸሎት ከይትስእ ነይሩ። እናጸምኩ ብዕብራን ተወዲኤሲ፣ ንሳቶም ግን ጥዒምዎም ኣፎም ከም ድላዮም ዝዛረቡ፣ ዋላ ንኣምላኽ ጸርፍዎ። ኣየ ክጥዕም፣ ስጋዕ ቤት መቕደስ ዝኣቱ ግን ነዚ ነገር እዚ ተሰዊሩኒ ነበረ ይብል። ዓሸኹ፣ ደንቆርኩ፣ ከመይ ከ ኣብ ቅድሜኻስ ከም እንስሳ ኾንኩ ይብል። ንሕና ድማ ከምኡ ክንከውን ንኽእል ኢና። ኣብ ቤት ኣምላኽ እናተመላለስና እናገልገልና ኣብዚ ወፂና ናይ ዓለም ነገር እንታይ ክገብረና ክእል ይመስልኩም? ኣትራክት ክገብረና ክእል እዩ። እሱ ግን ኣብ ቅድሚ ኣምላኽ እንታይ ዝበሃል? ዕሽነት። ዓለም ኣብኣ ዘሎ ኩሉ እንታይ ክኸውን እዩ? ክሓልፍ እዩ። ስለዚ ሎሚ መንፈስ ኣምላኽ ዝዛረበና ዘሎ ንነፍሲ ወክና ኣይትዓሽው፣ ጥበበኛ ኩን፣ ኣምልጥ እዩ ዝብለና ዘሎ። ኣምልጥ። እቲ ብዕሽነትና እኮ እዩ ነፍሳት ናብ መንግስቲ ኣምላኽ ዘይመፁ ዘለዉ። ስለዚ ዓሽና ዘለና እኮ እዩ ሰባት በቃ እቲ መንፈሳውነት ኣትራክት ዘይገብሮም ዘሎ። ኣብ ደገ ወፂና ንምስክር ሓይሊ ስኢና ዘለና፣ ዳንጋ ስኢና ዘለና። ጥበበኛታት ኮይና ክንመላለስ እግዚኣብሔር ይርዳእና። እስከ ኣሜን በሉ። ኢየሱስ ጎይታ እዩ። እምበኣር ናብዚ ወዲ ክንምለስ፣ ናብዚ መንእሰይ ኣብቲ ምሳሌ ዘሎ ረእይዎ። እቲ መጀመርያ ጌጋ ዝገበሮ እሱ እንታይ እዩ? መንገዲ ናብ መን ተምርሕ? ናብታ ዘማዊት ቤት ዘምርሕ ቤት መንገዲ ሒዙ። እታ መጀመርያ ጌጋ እሳ እያ። ብድሕሪኡ እቲ ድቕፅል ክኸውን ኣሎ ማለት እዩ። ነንብባ ኩላህና። ኣብ ምሳሌ 7:7፣ ኣብ ማእኸል እቶም ዓያሱ ተመልከትኩ እሞ ኣብ ማእከል እቶም መንእሰያት ልቢ ዘይብሉ ጎበዝ ረኤኹ። ረእይዎ እቲ ቀዳማይ ሕጂ። እንሆ ኸዓ ሰበይቲ ክትቅበሎ መጸት፣ ክዳን ምንዝርና እተኸድነት፣ ልባ ተንኮለኛ። እታ ሰበይትስ ክትቅበሎ መጽያ። ክዳን እንታይ ከ ተኸዲና? ኣንታ እስኪ መልሱለይ ባ። ክዳን ምንዝርና ወለ ክዳን ምንዝርና ከ ኣሎ እዩ እምበኣር። ኣብዛ ምድሪ እዚኣ ክዳን ምንዝርና ኣሎ። ጥዑይ ዘይኮነ ኣከዳድና እውን ኣሎ ማለት እዩ። ሪኹም? ሳዱስ ዝገብር፣ ኣትራክት ዝገብር፣ ናብ ሓጢኣት ዘውድቕ ክዳን ጌራ እያ መጺኣቶ። በቃ ክትቀባበሎ መጽያ። እሳ ብፕላን እያ መጽያ፣ ብዕላማ እያ መጽያ። እሱ እዩ ዘንጊዑ ዘሎ፣ ዓሺ ዘሎ እምበር። ረእይዎ። ሕጂ እንታይ ጌራ? ክዳን ምንዝርና እተኸድነት፣ ልባ ድማ እንታይ እዩ? ተንኮለኛ። ንሳ ህውኽትን ቀላልን እያ፣ ኣእጋራ ኣብ ቤት ኣይዓርፍን። ብጣዕሚ ህውኽቲ እያ። ፔሸንት ዝበሃል የብላን። ኣብ ገዛ ኮፍ ኢላ ክትዓርፍ ኣይትኽእልን እያ። እንታይ ትገብር? ዘሊላ እያ ትወፅእ። በየና ኣላ ኣታክ ዝኸውን እንዳበለት እያ ትወፅእ ዘላ። ሕጂ ልቢ ዘለዎ ጥበብ ዘለዎ ጥራይ ዘምልጥ ካብዚኣ። ዕሽው እንተልካ ዝንግዕ እንተልካ ኣላ ግን ጠፊእኻ ማለት እዩ። ንኺድ ካልኣይ ኣድሚኣ ኣትፅበ። ከምዚ ላይሰንስ ኣውፅኣ ገለ ኣይኮነትን። እንታይ ደኣ ኣድሚኣ ድጥቃዕ እንተሎ ምድባይ ተረዲእኩም ደሎ? ኣድሚኦም ተዋጋእቲ እኳ ንብል። ኣድሚኦም ተዋጋእቲ ተሓቢኦም ጉሪላ ፋይተርስ ከዓ ዝበሃል የደፈጣ ውግያ ከዓ በኣምሓርኛ እንታ ርድኦም ደሎ እዩ። ተረዲእኩም? እዚ ኣድሚኦም ማለት እኮ ተሓቢእኻ ነቲ ዝመፅእ ዘሎ ፀላኢ ብዘይሓሰቦ ነገር ድንገት ኣምቡሽ ክትገብሮ ከለኻ ማለት እዩ። ልክዕ እዚኣ ድማ ኣድሚኣ ትፀንሕ። ረኸብክዎ ኢላ ትፀንሕ ማለት እዩ። ረእይዋ ኣድሚኣ ሽዑ ሓንሳእ ኣብ ኣደባባይ፣ ሓንሳእ ኣብ ዕዳጋ፣ ሓንሳእ ኣብ ቃራና መንገዲ፣ ኣብ ኩሉ ቦታ ኢኻ ትርከብ። ኣብዚ ኩሉ እንታይ ክትገብር? ኣድብያ ንዓሻ ክትረክብ እያ ትኸይድ ዘላ። ድሓር ከኣ ሳልሳይ ሓዘቶ፣ ሰዓመቶ፣ ዓይኑ ዓይኑ እናጠመተት ከኣ በለቶ፣ መስዋእቲ ምስጋና ከቕርብ ተመባጺዐ ነይረ፣ ሎሚ መብጽዓይ ፈጸምኩ። በቃ ተረኺብካ፣ ጠፋእኻ። መብጽዓ ኾንካ ኢኻ ሎም መዓልቲ ኣብ ኢደይ ተተሓሒዝካ ኢኻ ትብሎ ዘላ። ረእይዎ፣ ዓለም ድማ the same thing ከማያ ትገብረና ንዓና። በቃ ኣድብያ ትጸንሓና። ሰላም ኣሎ እንዳበልካ ከለኻ ኣታክ ዝገብረካ ማለት እዩ። እቲ ናይ ዓለም ነገር ኣብ ውሽጡ ይማርኸካ ማለት እዩ። ስለዚ ክንጥንቀቕ ይግባኣና እዩ። ራብዓይ፣ ክቀባበለካ ገጽካ ክደልን መጻኹ እሞ ረኸብኩኻ። ኣብ ልዕሊ ዓራተይ ፍራሽ ብፈትሊ ግብጺ። እዚ ማለት ብጣዕሚ ሃብታማት ነገስታት ከም በዓል ንጉስ ዳዊት ዝኽደንዎ ዝነበሩ፣ ኣብ ዓራቶም ዝገብርዎ ነበሩ ምንጻፋት እዩ ትዛረብ ዘላ። ኣብ ዓራተይ ድማ እንታይ ከርበ፣ ጨና ከመይ ዝበለ ፐርፊዩም ካብ ፍራንስ ዝመጸ ደሓን ንበሎ ብዚ ዘመን እዚ ከምኡ ከይዓህሉላ። ብኩሉ መንገዲ በቃ ዓለም ከምዚ ገይራ እያ ትመጻካ እምበሪ ኣነ ዓለም እየ እንዳበልኩ ክትጠፍእ ኢኻ እንዳበለት ኣይትመጻካን እያ። ጽቡቕ ነገር እዩ ዘሎ ኣጆኻ፣ ወላ ሓንቲ እኮ ኣማን እኳ ክትገብሮ ትኽእል ኢኻ እያ ትብለካ ዓለም። ኣታ ምሳይ ኣለኹም ዲኹም? እዚ ንዓበይቲ እንከላ እዩ፣ ንመንእሰይ ጥራይ ከይመስለና። ናይ መንእሰይ ጥራይ እንድያ ደላ ሓሳብ እንከላይ ንዓበይቲ፣ ነቶም ካብ 50 ንላዕሊ ደየብና ንዓና እንከላይ ምልከት እዩ። ኢየሱስ ጎይታ እዩ። ረእይዎ። ነቲ ምድቃሰይ ከርበ ዓለፋ ቀሪፈሉ ኣሎ። ሰብኣይ የለን። ናብ ርሑቕ ሃገር ገንዘብ ጽዒኑ ኸይዱ ኢላቶ። ሰብኣይ የለን ማለት እንታይ ትብለካ ኣላ? ዝርእየና ሰብ የለን። ኣብ ዕጹው ገዛ ኢና ዘለና። ተረጋጋእ። ዋላ ሓንቲ ዝርኢ የለን። እግዚኣብሔር ከም ዘይርኢ። እንታይ ትብሎ? ሰብኣይ የለን ማለት ተረጋጋእ፣ ምንም ኣብዚ ገዛ ሰብ የለን። ድላይካ ክትገብር ትኽእል ኢኻ እያ ትብለላ። ዓለም ድማ ልክዕ ከምኡ እያ ትገብረካ። ኣብ ዕጹው ገዛ ኣቲኻ ኢንተርነት ክትርኢ ሰብ የለን ትብለካ። መን ዶ ክርእየካ እዩ ትብለካ። ምሳይ ኣለኹም ዲኹም? ድላይካ ግበር። ኣብ ከባቢኻ ዋላ ሓደ ሰብ የለን። ኣብ ርሑቕ ቦታ ኢኻ ዘለኻ፣ ኣብ ኣሜሪካ ኻ ክትሕባእ ተሊኻ፣ ኣብ ኣስመራስ እኳ፣ ዋ፣ ኣነ ገርመኒ፣ እንድዒ ከመይ ኢለ እሞ ከረድኣኩም ኣታ። ጓል ገዛውትና ምስ ወዲ ክትከይድ ተሪእና ኣኺልዋ፣ ብእምኒ ጌርና ኣኺልዎ እዩ እቲ ወዲ። ወረ ብሓንሳእ ኣብ ሙሉእ ኣስመራ እዩ ዝኸይድ። ኣብዚ ዓዲ እዚ፣ ኣብ ዝኾነ ኩርናዕ ከይድካ ድላይካ ክትገብር ትኽእል ኢኻ። እንድሕር ደኣ ዓሻ ኮንካ ኢኻ ግን ብላዕሊ ኣሎ ዝኽልክሎ ዘየለ ኩሉ ክርኢ ዝኽእል ኣምላኽ። ክትክወል ኣይትኽእልን ኢኻ። እዚኣ እንታይ ሰብኣይ የለን። ሓደ ከረጢት ገንዘብ ሒዙሲ ናብ ርሑቕ ሃገር እንታይ ከይዱ? ከይዱ ኢላቶ። ዝርእየና የለን ኣጆኻ ኢላቶ። ረእይዎ። ነዊሕ መገሻ ከይዱ እዩ፣ ኣብ ገዛ የሎን። ወርሒ ፍጹም ብርሃን ምስ ኮነ እዩ ዝምለስ። ንዓ ክሳዕ ዝወግሕ ብፍትወት ንርወ፣ ብናይ ፍትወት ምትሕቑቓፍ ከኣ ባህ ይበለና ኢላቶ። ረእይዋ፣ ከመይ ኢላ ትስሕቦ ከም ዘላ። ሽዑ ድማ ብልዙብ ጥበራ ኣስሓተቶ። ብልዙብ ከናፍር ሰሓበቶ። ከምቲ ናይ ማሕረዲ ዝኹብኮብ ብዕራይ፣ ከምቲ ዓሻ ፍላጻ ንኸብዱ ክሳዕ ዝስንጥቖ ብቕጽዓት ዝእሰር፣ ከምቲ ንጥፍኣቱ ነፍሱ ምዃኑ ከይፈለጠ ናብ መጻወድያ ዝሸቡብ ዑፍ ኮይኑ ብኡብኡ ሰዓባ። በቃ ከም እሱር ብዕራይ፣ ከም እሱር በጊዕ ኮይኑ እንታይ ገይርዋ? ብኣፋ ስለ ዝላወዘቶ፣ ብጽቡቕ መልሓስ ገይራ ስለ ዝጠበረቶ፣ በቃ ከምዚ በጊዕ ካብ ዕዳጋ ኣሲርካ ንኽሕረድ ተምጾ፣ ልክዕ ከምኡ ኮይኑ እንታይ ገበራ? ሰዓባ ይብለና። ተመልከቱ፣ ንምንታይ ኢና እዚ ንዛረቦ ዘለና? ዓለም ድማ ክትመጽእ ከላ ጨካን ኮይና ኣይኮነትን ትመጻካ። ኩሉ ነገር ክጽብቐልካ እዩ። ኣብ ቤት ኣምላኽ ግዜኻ ስለ ተጥፍእ ዘለኻ ኢኻ እምበር፣ ከምዚ እንተ ትገብር ኔርካ እኮ ከምዚ ምኾነልካ ኢኻ። ኣብ ምንታይ ኢኻ እዩ ዝዛረብ? ኣብቲ ኣእምሮ እዩ ዝዛረበካ። ኣብቲ ኣእምሮኻ እዩ ዝዛረብ። በቃ በዓል ክስቶ ርእዮም ይብለካ። ሕጂ ንምሳሌ ኣብ ቤት ኣምላኽ ምእንቲ ኣምላኽ ምእንቲ ስራሕ ኣምላኽ ትጎይ እንተሊኻ፣ ቅድሜኻ ቅድሚ ብዙሕ ዓመት ዝመጹ ብዛ ዓዲ ትምህርቲ መማህርትኻ ሃይስኩል ነበሩ። ሜቢ ሓደ ነገር ዓቢ ነገር ሒዞም ኣብ ፖዚሽኖም ብትምህርቶም ብፒኤችዲ ይኹን ብገለ ወይ ብገንዘብ ኮይኖም ርእዮም በዓል ክስቶ፣ እስኻ እኮ ስኢልካ ክትደክም ዘለኻ ጸሎት ጸሎት ክትብል ክትብለካ ትኽእል እያ ዓለም። ነዚ ክትሰምዕ ተጀሚርካ ኢኻ ብልዙብ ቃል ገይራ እንታይ ትገብረካ ኣላ? ሓደ ኣገልጋሊ ናይ ኣምላኽሲ ፓስተር እዩ፣ ኣብ ዲሲ እዩ፣ ኢትዮጵያዊ እዩ። ንብዙሕ ዓመት ብሓዊ ዘገልገለ ኣገልጋሊ እዩ። ሕጂ ምስኡ ተማሃራይ ዝነበረ ኣብ ሃይስኩል ዓበይቲ እዮም፣ ደቂ 60 70 ዓመት እዮም ሕጂ። ኣብ ዲሲ ረኺብዎስ እቲ ዝዕሎ ዘሎ ሓዊ ፒኤችዲ ገይሩ ናብርኡ ጽቡቕ በዚ ናብራ ናይ መምዘን ናይዚ ዓለም ማለት እዩ። ምስ ረኣዮሲ፣ እምቦ፣ ንስኻ እንታይ ትገብር ኣለኻ? ገለ ኢልዎሲ፣ እታ ፓስተር ምባልሲ ኣሕፊራትኒ ኢሉ። በቃ፣ ኣነ ደኣ ፒኤችዲ፣ ኣብቲ ትምህርቲ ከኣ ለቨል ክትሪኦ ከለኻ በቲ መምዘን ናይዚ ዓለም ከኣኒ ይዳረጎ እዩ ነይሩ፣ ይበልጾ ከማን ነይሩ እዩ። እቲ ፓስተርሲ ይበልጾ ነይሩ እዩ። በቲ መምዘኒ ማለት እዩ፣ ኣብቲ እዋን እቲ። ሕጂሲ፣ ኪድ ምስ በለስ፣ ኢሉስ፣ ኣነስ እንታይ ምኾንኩ ነይረ ወይ ኣነ ገለ ኢሉ ኢሉ። ሽዑ መንፈስ ኣምላኽ ትንክፍ ዘብሎስ ብር ኢሉ። እንታይ እየ ዝገብር ዘለኹ? እንታይ ኢለ? ከመይ ኢለ መልሲ ዘይሃብኩ? ነቲ ሰማይን ምድርን ዝፈጠረ ኣምላኽ ድማ የገልግል ኣለኹስ ንምንታይ እየ ዘይበልክዎ? እቲ ዝኸበረ ዕጫ በጺሑኒ ዘሎስ ንምንታይ እየ ዘይበልክዎ ኢሉ ተጣዒሰ ይብል። ተረዲኹም? እዚ ሕጂ ኣብ ህይወትና እኮ ኣብ መንገድና ረኽበና ክኸውን እዩ ንገሊና። በቃ ኣብ ቤት ኣምላኽ ምግልጋልካን ናብ ቤት ኣምላኽ ምምጻእኻንስ በቃ ዓለም እንታይ ገይራ ተርእየካ? በቃ ከምዚ ኣለዉ፣ በቃ ትሑት፣ ኣተሓሳስባኻ ትሑት፣ ኣካይዳኻ ትሑት፣ ብኹሉ ነገር ከተምስለካ ትኽእል እያ። ነዚ ኢና ንዛረብ ዘለና። ዓያሹ ኣይንኹን። እቲ ዝበለጸን እቲ ዝኸበረን ኢና ሒዝና ዘለና ንሕና። ኣሜን በሉ። ድሕሪ ተረዲእኩም ኮይኑ ኣሜን በሉ። እንተ ተረዲእኩም ግን ዋላ ከምዚ በሉ ድሓን። ጸገም የብልና። ዓሻ ኣይትኹን። እቲ ዝኸበረን እቲ ዝበለጸን። በርከ ሕዙ፣ ኣስተብህሉለይ። ስምዑኒ። ኣንታ ስምዑኒ ኣለኹም። ጎይታ ይባረኽ። እወ፣ እወ ደኣ። ሕጂ ስምዑኒ። ንጎይታ እንተ ሒዝካ ኣብ ዓለም ድኾነ እንተኾነ ዝጎድለካ ነገር የለን። ረእይዋ። ኣስተብህልዋ እዚኣ። ንጎይታ እንተ ሒዝካዮሲ ኣብ ዓለም ጥፍኣት እንተኾነ ኣይጎድለካ። ንምሳሌ ክነግረኩም ሓደ ኣብ ጃፓን ሓደ ግዜ ሄሪኬን መጺኡ ምሽ ነታ ከተማ ለቕሊቕዋ ሓቀይ ምላእ ኣቢልዋ ፍላድ መጺኡ። እቲ ዝነበረ ህዝብስ ዳርጋ ዝበዝሕ ሞይቱ። ካብቶም ዝሞቱ ሕጂ ኣርባዕተ ሓሙሽተ ክንርኢ ኢና። ሓደ ሻዕ መዓልቲ MD ስፔሻሊስት ናይ ብሬን ሰርጀን ኮይኑ ግራጅዌት ገይሩ። ሓደ በሉለይ፣ ሓደ እስኪ በሉ። ክልተ፣ ናምበር 2 ድማ 400 ሚልዮን ዶላር ሎተሪ በጺሕዎ ሻዕ ምሸት። ክልተ በሉለይ። ሓደ ድማ በቃ ውላድ ይሃርፍ ነይሩ፣ ሰበይቱ ነፍሰ ጡር ኮይና ሓሪሳ። ሰለስተ። ሓደ ድማ ሻዕ መዓልቲ ሕልፍ ክብል ከሎሲ ድምፂ መዝሙር ሰሚዑስ ኣብታ ቸርች እትው ኢሉሲ ንጎይታ ኢዱ እንዳበኸየ ጎይታ ተቐቢሉ። ኣርባዕተ። ኣርባዕተ ኣለኹም ዶ? ካብዞም ኣርባዕተ ሰብ እዚኦም ንምሸታ ድማ ሄሪኬን ክትመፅያ ክትውድኦም እያ። ኩሎም ክመፁ እዮም። ካብዞም ኣርባዕተ እዚኦም ዝረብሐ መን እዩ? በዓል PhD ዋላ እታ ወረቐት ናይ ዲፕሎማ ምስቲ ባሕሪ ከይዳ እያ። በዓል ዶላር ድማ ግደፍዎ ኣይዝከርን እዩ። እቲ ውላድ ድማ ምሽክናይ፣ እታ ሓረሰ ሰበይቲ ድማ ዋላ ሓንቲ የላን። እቲ ንጎይታ የሱስ ዝሓዘ ግና እንታይ ኮይኑ? ብህይወት ተትነብር ሰናይ፣ ምስ መተ ድማ ኩሉ እንታይ ኮይኑ ኢሉ? ሰናይ። ኣሜን ዶ? ስለዚ ንጎይታ ምሓዝ እንታይ ኣይትኸስርን ኢኻ። እንድሕር ደኣ ካልኣይ ጌርካዮ ክሳራ ዝመጽእ። በርከት ቀዳማይ ዝገበርካዮ ሓደ መዓልቲ ከም ገለ ከም ንፋስ ክኸደካ ስለ ዝኾነ። ስለዚ ቃል ኣምላኽ ሎሚ ጥበበኛ ኩን፣ ኣይትዓሹ። ጻጸ እኳ ባዕልኻ ትርእዮ ኣለኻ። ብሓጋይ ቀለቡ ካብ ኣከበ፣ ንሕና ድማ ገና ከሎ ሓይሊ ንኣክብ። ገና ከሎ ናብ ዓቐበት ዘውፅእ ሓይሊ ንኣክብ። ገና ከሎ ንጸልማት ዘሕልፍ ብርሃን ንኣክብ፣ ንሓዝ፣ ንኣክብ እዩ ዝብለና ዘሎ ቃል ኣምላኽ። ኢየሱስ ጎይታ እዩ። እዚ መንእሰይ ዝረእይዎ ተጠቢሩ ላዊዛ ብኣፋ ጎቲታ ንማሕረዲ ከም ዝኸይድ ገንሸል ወሲዳቶ። ልክዕ ዓለም ድማ ከማያ ትገብረና። ንዓለም ምፍቃር ማለት ንእግዚኣብሔር ምጽላእ ተባሂሉ እዩ። ርኢናዮ ኢና ብቐዳማይ። ልክዕ ካብኡ ተበጊስና ኢና ንዛረብ ዘለና። ሕጂ ንዓለም ከተፍቅር ከለኻ ድማ ብሓንሳእ ፍቕሪ ውስድ ኣይተብሎን ኢኻ። ቀቁሩብ እያ ኣትራክት እንዳገበረት ትስሕበካ። ቀቁሩብ ኣትራክት እንዳገበረት ቀቁሩብ፣ ቀቁሩብ ሽዑ ኣብቲ ውሽጢ ምስ ኣተኻ ዘይትወፀሉ ዘይትምለሰሉ ይኸውን ማለት እዩ። እግዚኣብሔር ካብ ከምዚ ይርዳእና። ኣሜን። ኣብቲ 5 ሳዕ ስምዓኒ፣ ናብ ዘረባይ ኣፈይ ኸዓ ኣቕልብ ኢሉ ሽዑ። እቲ መጨረሻ ክዓጾ ከሎ ስምዑ፣ ስምዑኒ፣ ናብ ዘረባይ ድማ ኣቕልቡ። ዝገበረቶም ክትርእዩ ኢኹም። ሽዑ ረዩ። ኣብ ምሳሌ 2:18 ነውጽእ ኩላህና። 19 እንተሎ፣ ቤታ ናብ ሞት፣ መገዳ ኸዓ ናብ ምውታት ዘንቆልቁል እዩ እሞ፣ ካብቶም ናብኣ ዝኣትዉ ሓደ እኳ ዝምለስ የልቦን፣ ንመገዲ ህይወት ኣይረኽብዋን እዮም። ንሰምዕ ዶ ኣለና? ቤታ ናብ ምንታይ ዘውርድ ኢሉ? ናብ ሞት፣ ናብ ዓዲ ምውታት ድማ ዘንቆልቁል መንገዲ እዩ። ናብኣ ዝኣተወ ድማ ህይወት ዝረኸበ የለን። ናብኣ ዝኣተወ እንታይ ዝረኸበ የለን? ህይወት ዝረኸበ የለን። ኣብቲ ካልኣይ ምሳሌ 7 ዘንበብናዮ ድማ ንሳ ንብዙሓት ወጊኣ እንታይ ገይራቶም እያ? ኣውዲቓቶም እያ። ንብዙሓት እንታይ ገይራ? ወጊኣ ኣውዲቓቶም እያ። ዝቐተለቶም ከኣ መሊኦም እዮም። ቤታ ናብ ውሻጠ ሞት ዘውርድ መገዲ ሲኦል እዩ። ሪኢኹም ዶ? ቤታስ እንታይ እዩ? ጅንጉርጉር ተኸድነ፣ ጨና ተገበረሉ ክብለኩም ጸኒሐስ፣ ኣብቲ ውሻጠ ቤታ ምስ ኣትኻ ግን ኪድ ምስ በልካ እንታይ እዩ ዘሎ? ሲኦል፣ ጥፍኣት እዩ ዘሎ። ሕጂ ዓለም ኣብቲ ኣፍ ደገ ክትርእያ ከለኻ ጥዕምቲ እያ ትመስል። ምስ ኣተኻያ ግና ናብ ሲኦል ዝወስድ ኣፍ ደገ፣ ናብ ውሻጠ ሲኦል ዝእቱ ኣፍ ደገ እዩ ዘለዋ። ስለዚ ኣብ ዘበን እዚ እቲ ዝዓበየ ኣሸጋሪ ኮይኑና ዘሎ ንክርስትያናት ናይ ዓለም ነገር፣ ብፍላይ ኣብ ስደት ምድሪ ዘለና፣ ኣብዚ ወስተርን ዘለና፣ ብልጭልጭ ናይዚ ምድሪ እዚ፣ ኣብ ዓድና ኣብ ኣፍሪቃ ዘሎ ምሽክናይ ዝሪኦ እውን የብሉን። ናብ ጎይታ እዩ ሓይሉ፣ ብምሉእ ሓይሉ ተሸቢቡ ኣብ ስሉስ ዓለም ዘሎ። ኣብዚ ስደት ዘለና ግን ብልጭልጭ ናይ ዓለም እንታይ ዴማስ ይብለና ምሽ? ነዚ ዓለም ኣፍቂርዋ እዩ እሞ ገዲፍንስ ናብ ተሰሎንቄ ከደ ይብለና። ኣለኹም ዶ? ኣገልጋሊ ናይ ኣምላኽ ዝነበረ እኮ እዩ። ንዓለም ምስ ረኣያ እንታይ ገይሩ? ገዲፍዎ፣ ንኣገልግሎት ገዲፉስ ናበይ ከይዱ? ኣብ ተሰሎንቄ ከይዱ። ዓሻ ኣይትኹን እብለና ኣሎ ሎሚ። ቃል እግዚኣብሔር እንታይ ይብለና ኣሎ? መንፈስ ኣምላኽ ዓያሹ ኣይትኹኑ፣ ኣነ ይበልጸኩም ይብል ኣሎ መንፈስ ኣምላኽ። የሱስ ክርስቶስ ኣነ ይሕሸካ፣ ብጥበብ ምሳይ ትመላለስ ይብለና ኣሎ። ኣይንዓሹ። መገዲ ሞት ከይንኸይድ ምእንቲ ኣይንዓሹ። ንዓለም ከይስሕበና ምእንቲ ኣይንዓሽም። ማግኔት ናታ ጌራ ከይስሕበና። እግዚኣብሔር ኣምላኽ ይባረኽ። ኢየሱስ ጎይታ እዩ። ኣብ ቀዳማይ ጢሞቴዎስ 6:10 ሃዋርያ ጳውሎስ ክዛረብ ከሎ ንጢሞቴዎስ እንታይ ኢልዎ? ንስኻ ግን ካብ እኒ ከምዚ እንታይ ግበር? ህደም ኢልዎ። እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ እሞ፣ ገሊኦም ንኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም ብዙሕ ስቓይ ኣምጽኡ። ንሰምዕ ኣለና? እቲ ፍቕሪ ገንዘብሲ ዋላ ፍቕሪ ዓለም እንተበልናዮ እውን ኩሉ ሓደ እዩ። ሱር ኩሉ ክፍኣት እዩ እሞ፣ ገሊኦም ንኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ኣታ ናይ ኣምላኽ ሰብ፣ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስትን ህድኣትን ሰዓብ። ሪላክስ ጌርካ ይኾንካን እትኸይድ። ንስኻ ግን ኣታ ናይ ኣምላኽ ሰብ፣ ካብ ከምዚ ነገር እንታይ ኢልዎ? ህደም፣ ተሸምበብ፣ ህደም እዩ ዝብሎ ዘሎ። ሪላክስ እንዳገበርካ ከምዚ እንዳበልካ ኣይኮነን ንዓለም ትገድፋ። ተሸምቢብካ ኢኻ በቃ ክትሃድም ዘለካ። ኣዚኻ ክትርሕቕ ኣለካ፣ በተሓሳስባኻ ክትርሕቕ ኣለካ። ንስኻ ግን ካብዚ ከምዚ ነገር እንታይ ግበር ኢልዎ? ህደም ኢልዎ። ብፍላይ ኣቱም መንእሰያት ካብ ከምዚ ነገር ህደሙ። እግዚኣብሔር ድማ ክረድኣኩም እዩ። ኣሜን። ኢየሱስ ጎይታ እዩ።